ሰላም ክቡራት ተኸታተልቲ ማይ ልሕም እንርማ ሓድሽ ንጉስ ካብ ኤምሬትስ ማክስ ዳውን ሙሉእ ነገር ናይቲ ማል ምሸት ሒዘልኩም ቀሪብ ኣለኹ እስካብ መወዳእታ ምሳይኩም ትኮኑ በዓል ሙሉእ ተስፋዬ ሰብስክራይብ ዘይገበርኩም ሰብስክራይብ ግበሩ ክቡራት ቤተሰብ ማክስ ዳውን ዓመት ሙሉ ገጹ ተኻቲሩ ብጭንቀት ክትርእይዎ ጽናሕኩም ሚካኤል አርቴታ ድንገት ከም ብተይላም ከእንድር ዝረኣኹምሉ እንተሰዓ ደቂቕ ብፍሕቶ ሓይጡ ዝነበረ ስታዲየም ኤምሬትስ ብሓደ እግሩ ደው ክብል ዝገበረ ከምኡውን እቲ ቀጥታዊ ተናሓናሒ ጋንታና ኣሰልጣኝ ፔፕ ጋርዲዮላ ኣብ ውሽጢ ክልተ መዓልቲ ዘይመልአ ግዜ ክልተ ዘጋጩ ሓሳባት ንኽብ ምኽንያት ዝኾነ እቲ ብሉፅ ተዋህቦ ዘለዎ ማክስ ዳውን እዩ ኣርሰናል ቅድሚ 22 ዓመት ያቶም ብዘይ ምስዓር ናይ ፕሪሚየር ሊግ ዋንጫ ከልዑ ከለው ንሱ ኣብዛ ምድሪ ኣይነበረን እቲ ናይ ኣርሰናል ናይ 49 ተኸታተልቲ ጸዋታታት ዘይ ምስዓር ታሪኽ ዝፈልጦም ካብቶም እውናት ደገፍቲ ክለብ ዝኾኑ ስድራ ቤቱ ብዝሰምዖ ዕላል ጥራይ እዩ ንሱ ዝፈልጦ ኣርሰናል ውጽኢት ዝረሓቆ ንዋንጫ ዘይኮነስ ንተሳትፎ ቻምፒየንስ ሊግ ዓመታዊ ዝቃልስን ፈተና ዝበዝሖን እኳ እንተነበረ ኣብ ልቡ ዝነበረ ፍቕሪ መድፈኛታት ግን ካብ ታሪኽ ዝምዝገብ ንላዕሊ ዝደላደል ምንባሩ ሕጂ ዝገብሮ ዘለዎ ነገር ምርኣይ ጥራይ እኹል እዩ ታሪኽ ዳምዋን ዝጅምር ኣብ ወሰን ለንደን ደገፍቲ ቶተንሃም ወይስትሃምን ኣብ ዝበዝሑላ ከተማ ቢልሪከይ እያ ኣብ ትሑት ናብራ ዘለዎ ምስድራ ቤት ዝተረኸበ ማክስ ዳውን ኩዕሶ እግሪ ዝተምሃረ ካብ ስድራ ቤቱ እዩ ኣቡ ኣብ ታሕተዋይ ሊግ ንዝርከብ ክለብ ቢልሪከይ ካብ ተጻዋታይነት እስካብ ኣሰልጣኝነት ከገልግል ከለው ኣባሓጉ ድማ ናይ ዝጋንታ ልዳት ሓላዊ ወይ ከዓ በረኛ ነይሮም እዮም ኣዲኡ ኣብታ ክለብ ድኳን ብምስራሕ ሓውን ሓብቱን ድማ ኣብ ጠቃቲ ክለብ ኣብ ዝርከብ መስተቤት ብምቁፃር ናብራ ከቃለሱ ከለው ማክስ ግን ኣብቲ ናይ ኩዕሶ እግሪ ሃዋሁ እናዓበየ መጻኢ ናይ ዓለም ከዋኽብነት ይርኢ ነበረ ገና ወዲ 4 ዓመት ከሎ ምስ ኩዕሶ ዝተፈለየ እዚ ታዳጊ ወዲ 6 ዓመት ምስ ኮነ ናይ ብዙሓት ክለባት ቀልቢ እኳ እንተሰሓበ ምርጭ ግን ሓደ ጥራይ ነበረ ኩሎም ስድራቤቱ ናይ ኣርሰናል ዘለዎም ዓሚቕ ፍቕሪ ነቲ ታዳጊ ቅድሚ 10 ዓመት ናብ ኣካዳሚ ምድፈኞች ንኸምርሕ ገይርዎ እዩ ኣብ ናይ እንግሊዝ ፕሪሚየር ሊግ ኣርሰናል ንሊድስ 5-0 ሳዕረትሉ ጸወታ ንመጀመርያ ግዜ ዝተሰለፈ ማክስ ዳውን ትማል ምሽት ካሊ ዓቢ ታሪኽ ሰሪሑ ኣሎ ኣብ ሓደ መዓልቲ ንሱ እውን ኣብ ውሽጢ 16 ደቂቕ ክልተ ዓበይቲ ታሪኻት ብምስራሕ ዝተኻኣለ ንወዲ 16 ዓመት ማክስ ዳውን ጥራሕ እዩ መበል 38 ፕሪሚየር ሊግ እንግሊዝ ኣርሰናል ካብ ትስዒብዎ ዘሎ ሲቲ ዘለዎ ናይ ነጥቢ ፍልሊ ንምስፋሕ ናብ ዋንጫ ንምቕራብን ንኤቨርተን ግድን ክስዕር ነበሮ ግን ከመይ ምክንያቱም ጨዋታ በጣም ከቢድ ስለነበረ መድፈኛታት 3 ነጥብ ምርካብ ተደጋጋሚ ፈተናታት እኳ እንተገበሩ ነቲ ካቲና ዝመስል ምክልኻል ኤቨርተን ከሰግርዎ በፍጹም አይካሉን ነቲ ዝድለ ነጥብ ንምርካብ ሓደ ወዲ 16 ዓመት መንሰይ ናብ ሜዳ ካኣቱ ነበሮ መበል 74 ደቂቕ ማክስ ዳውን ነቲ ዓመት ሙሉ ብዘይ ዕረፍቲ ዝተጻወተ ማርቲን ዙቢሜንዲ ተኪኡ ናብ ሜዳ ኣተወ ኣዝዩ ጥንቃቐ ዝመረጸ ሚካኤል አርቴታ ኣብ ዝፈታን ግዜ ምንም ተመክሮ ንዘይብሉ መንእሰይ ዕድል ክህብ እዩ ተባሂሉ ተጽቢት እኳ እንተዘይተገበረ ንሱ ግን ገይርዎ እዩ ኣብ ሜዳ ኣብ ጸንሕሉ 16 ደቂቕ ነቲ ሜዳ ከም ዝደለዮ ዓንዲሩሉ ኩዕሶ ክሕዝ ከሎ የጸብቐሉ ክልተ ሰለስተ ተጻዋት ምሕላፍ እውን ክእለቱ እዩ ዳውማን ዮከሬስ ንዘመዝገባ ሽቶ ምኽንያት ካብ ምዃን ተወሳኺ ኣብ ተወሳኺ ደቂቕ ብቁልጡፍ መልሶ መጥቃዕቲ ክልተ ተጻዋት ኤቨርተን ብምሕላፍ ሽቶ መዝጊቡ እዩ ኤምሬትስ ብሓደ እግሪ ዶ ክብል ገይርዎ እዩ ዳውማን ኣብ ታሪክ ፕሪሚየር ሊግ እንግሊዝ ሽቶ ዘመዝገበ ዝነኣስ ኮኸብ ክኸውን ከሎ ምናልባት ኣርሰናል ተዓዊቱ ዋንጫ ሊግ ድሕሪ 22 ዓመት እንተልዒሉ ዳውማን ሓደ ካብቶም ቀንዲ ምኽንያት ተባሂሎም ካብ ዝጥቀሱ ጉዳያት ሓደ ኮይኑ ዝዝከረላ ምሽት ኣሕሊፎ ኣሎ ቤት ትምህርቲ ኸይድ ከሎ መዘንኡ ዝግረምሉ ዳውማን ዕድሚኡ ትረፍ ኣብ ዓለም ቁጽሪ ሓደ ኣብ ዝኾነ ሊግ ፍልሊ ንምፍጣር ናይ ካልኣይ ደረጃ ቤት ትምህርቲ ፈተናታት ንምግጣም እኳ ገና እንተኾነ ካብ ስድራ ቤቱ ዝወረሶ ናይ ኣርሰናል ፍቕርን
ናይ ታታርነት መንፈስን ናይቲ ክለብ ጥራይ ዘይኮነስ ናይ መጻኢ ዘመን ናይ እንግሊዝ ኩዕሶ እግሪ ተስፋ ገይርዎ ኣሎ። ቀድሞ ናይ ቸልሲ ተኸላኻሊ ጆን ተሪ ኣብ ናይ ተጻዋታይነት ዘመኑ ካብ ሊዮኔል ሜሲ ወጻኢ ኩዕሶ ቂዱ ዝጻወትን በዚ ደረጃ ተጻዊቱ ዝሓልፍን መንእሰይ ኣይረኣኹን ኢሉ ዝመስከረሉ ዶውማን ኣርሰናል ድሕሪ 2 ዓመታት ዋንጫ ሊግ እንተልዒላ እዛ ናይ ዶውማን 16 ደቂቕ ስርሒት ምሽት ከም ቀንዲ ታሪኽ ተጠቃሲት ክትነብር እያ ክብል ገሊጹ ጆን ተሪ። ኣርሰናላውያን ከምዚ እዚ ዓይነት ወጣት ከፍሪ እኳ ውትርሻዕ ልሙድ ተኾነ እዚ ግን ብወርቃዊ ኢሎም ክጽውዕዎም ሸም ኣለዉ። ክቡራትን ተኸታተልተይ ከምዚኦም ዝበሉ ሓድሽ ነገራት ናባኹም ከብል እየ። ንስኻትኩም ግን ሰብስክራይብ ከምኡውን ሼር ብምግባር ኣበረታትዑና። ይመችኹም። ሰሰናይ ንዓኹም ቤተሰብ። Gooners, thank you so much for your support. Amazing to get my first goal, and see you Tuesday.